ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 21 ለካቲት 2024 ዕለታዊ ዜና እንሆ። ፈለማ ኣርእስታቱ። ሑቲ ኣብ ጋዛ ተኹሲ ብህጹጽ ደው ክብል ጸዊዑ። ኣብ ሱዳን 18 ሚልዮን ሰባት ኣብ ሓደጋ ጥሜት። ዕለታዊ ዜና። ኣብ ሱዳን ኣስታት 18 ሚልዮን ሰባት፣ ማለት 37 ሚእታዊት ካብ ጠቕላላ ብዝሒ ህዝቢ፣ ኣብ ሓደጋ ጥሜት ይርከቡ። ኣብቲ ፕሮግራም መግቢ ዓለም ሕቡራት ሃገራት ትማሊ ሶኒ ዝወጸ ሓበሬታ፣ 700,000 ህጻናት ዝርከብዎም 5 ሚልዮን ሰባት ህጹጽ ሓገዝ ዘድልዮ ደረጃ ከም ዝበጽሑ ተሓቢሩ። ውድብ ጥዕና ዓለም፣ WHO፣ እውን ብሰንኪ እቲ ግጭት ተላባዒ ሕማማት እናወሰኸ ብምምጽኡ ኣቓልቦ ክወሃቦ ጸዊዑ። እቲ ውድብ ኣብ መጀመርታ ወርሒ ለካቲት ኣብ ዘውጽኦ ካልእ መግለጺ፣ ሕማም ኮሌራ ቀጻሊ ስግኣት ኮይኑ ከም ዘሎን ክሳብ 31 ጥሪ 2024 10,500 መልከፍቲ ኮሌራን 300 ሞትን ከም ዝተመዝገበ ኣመልኪቱ። ይኹን እምበር፣ እቲ ግጭት ዘስዓቦ ኣብ ክንክን ጥዕና ዘጋጠመ ምዝንባዕ፣ ልክዕነት ምክትታል ብድሩትነት ተበጻሕነት ስለ ዝጽሎ፣ እቲ ጭቡጥ ቁጽሪ ሕሙማትን ሞትን ኣዝዩ ዝለዓለ ክኸውን ከም ዝኽእል ውድብ ጥዕና ዓለም ኣመልኪቱ። ወሃብ ቃል ዩኒሴፍ ጀምስ ኤልደር ኣብዚ ቀረባ መዓልታት ኣብ ጀኔቫ ኣብ ዝሃቦ ጋዜጣዊ መግለጺ፣ ሳዕቤን ናይ ዝሓለፉ 300 መዓልታት ኣብዚ ዓመት ልዕሊ 700,000 ህጻናት ንሕጽረት መግቢ ናብ ሞት ተቓሪቦም ከም ዘለዉ ገሊጹ። ኩነታት ሱዳን ቅልጡፍ ፍታሕ እንተዘይረኺቡ፣ እታ ሃገር ኣብ ኣፍደገ ዕንወት ከም ትርከብ ዝተፈላለዩ ወገናት ይገልጹ። ኣብ ዝሓለፉ 10 ኣዋርሕ ጥራይ ልዕሊ 6 ሚልዮን ሰባት ኣብ ውሽጢ ሃገር ክመዛበሉ እንከለዉ፣ ተወሳኺ 1.7 ሚልዮን ሰባት ድማ ናብ ጎረባብቲ ሃገራት ሃዲሞም። እዚ ዋሕዚ ነቲ ድሮ ኣብ ከቢድ ሰብኣዊ ብድሆታት ዝጸንሐ ከም ሪፓብሊክ ማእከላይ ኣፍሪቃ፣ ጫድ፣ ግብጺ፣ ኢትዮጵያን ደቡብ ሱዳንን ኣጋዲድዎ ከም ዘሎ ተሓቢሩ። ካብ ሚያዝያ ኣትሒዙ 516,000 ሰባት ካብ ሱዳን ናብ ደቡብ ሱዳን ሰጊሮም። ንባዕላ ፖለቲካዊ ዘይምርግጋእን ውሕስነት መግብን ኣብ ከቢድ ኩነታት ዘላ ደቡብ ሱዳን፣ ምምዝባል ሱዳናውያን ነቲ ኩነታት ከም ዘብኣሶ ይፍለጥ። ፈረንሳ ኣብ መፋርቕ ወርሒ ሚያዝያ ኣኼባ ሚኒስተራት ብምክያድ ንሱዳንን ጎረባብቲ ሃገራትን ክትሕግዝ ምዃና ሚኒስተር ጉዳያት ወጻኢ እታ ሃገርን ዲፕሎማሰኛታትን ምግላጾም ይዝከር። ውድብ ሕቡራት ሃገራት፣ ሃገራት ኣብ ኲናት ሱዳን ዝተመዛበሉ ሰላማውያን ሰባት ንምሕጋዝን ሰብኣዊ ድሌታቶም ንምምላእን፣ ከምኡ እውን ነቶም ናብ ጎረባብቲ ሃገራት ዝሃደሙ ንምድጋፍ ናይ 4.1 ቢልዮን ዶላር ሓገዝ ሓቲቱ ነይሩ። ሚኒስተር ጉዳያት ወጻኢ ፈረንሳ ስቴፋን ሶጀርን ኣብ ባይቶ ኣብ ዝተኻየደ መስርሕ ፍርዲ ኣብ ዝሃቦ መግለጺ፣ እቲ ዋዕላ ን15 ሚያዝያ ክካየድ ምዃኑ ገሊጹ። ኣብቲ ዋዕላ ካብ ጎረባብቲ ሃገራት ዝመጹ ሚኒስትራት፣ ዞባውያን ተሳተፍቲ፣ ከምኡ እውን ኣብ ፈረንሳ ዝመደበሮም ትካላት ሕቡራት ሃገራትን ዘይመኽሰባውያን ትካላትን ክሳተፉ ምዃኖም ሮይተርስ ሓቢራ። ንዝበዝሐ ክፋል የመን ተቖጻጺሩ ዝርከብ ብኢራን ዝድገፍ ሑቲ፣ ትማሊ ሰሉስ ኣብ ኤክስ ማለት ትዊተር ኣብ ዝዘርግሖ ሓበሬታ፣ ኣብ ጋዛ ህጹጽ ተኹሲ ደው ናይ ምባል ስጉምቲ ክውሰድ ጸዊዑ። ኣፈኛ ሑቲ መሓመድ ዓብደል ሰላም ኣብቲ ብሰሉስ ዝጸሓፎ መልእኽቲ፣ ጎነጻዊ ስርሒታት ክሳብ ዘይሃለወ፣ ንኣህጉራዊ ወይ ኤውሮጳዊ ጉዕዞ ባሕሪ ሓደጋ የለን። በዚ ኸኣ ንቀይሕ ባሕሪ ወተሃደራዊ ቦታ ምቕያሩ ኣየድልን እዩ ክብል ገሊጹ። ዓለም ብህጹጽ ትጽበዮ ዘላ ኣብ ቀይሕ ባሕሪ ዝካየድ ወተሃደራዊ ምንቅስቓስ ዘይኮነስ፣ ኣብ ጋዛ ተኹሲ ብህጹጽ ደው ክብል ምእዋጅ ኢሉ። ዋላ እኳ ኣሜሪካን ዓባይ ብሪጣንያን ኣብ የመን ኣብ ዝርከቡ ወተሃደራዊ ቦታታት ሑቲ መጥቃዕቲ እንተፈጸማ፣ ምስ ኢራን ዝተሰለፉ ሑቲ ምስ ፍልስጤማውያን ብምትሕብባር ምስ እስራኤል ዝተኣሳሰራ መራኽብ ዒላማ ምግባር ክቕጽሉ ምዃኖም ገሊጾም ኣለዉ። ኣብ ልዕሊ ምስ ኣሜሪካ፣ ዓባይ ብሪጣንያን እስራኤልን ንግዳዊ ርክብ ዘለወን መራኽብ መጥቃዕትታቱ ከም ዝቕጽል ዝገለጸ ሑቲ፣ ትማሊ ሶኒ ብብሪጣንያ ዝተመዝገበት ሩቢማር ዝተባህለት መርከብ ሃሪሙ ከም ዘጥሓለ ገሊጹ ነይሩ። ብሰሉስ ግን ትካል ጸጥታ ባሕሪ ኣምብሬንን ንጉሳዊ ሓይሊ ባሕሪ ዓባይ ብሪጣንያን ዝኾነ መርትዖ ከም ዘየለ ገሊጾም ነይሮም። ኣብ ልዕሊ መርከብ ሩቢማር ዝተፈጸመ መጥቃዕቲ ክሳብ ሕጂ ኣብ ልዕሊ ብቀይሕ ባሕሪ ኣብ ዝመላለሳ መራኽብ ብሑቲ ዝተፈጸመ መጥቃዕቲ እቲ ዝበኣሰ ምዃኑ ተገሊጹ ኣሎ። ሩቢማር ኣብ ወሽመጥ ዓደን ኣብ ጥቓ መጻብቦ ባብ ኤል መንደብ ኣብ ዝነበረትሉ እዋን ምስ ተሃርመት፣ ሰራሕተኛታት እታ መርከብ ከም ዝገደፍዋ ይፍለጥ። ሩቢማር ካብ ስዑዲ ዓረብ ናብ ቡልጋርያ ትጓዓዝ ምንባራ ተገሊጹ። በዓል መዚ ወደብ ጅቡቲ ከም ዝሓበሮ፣ 24 ኣባላት ዝነበርዋ ሩቢማር፣ 11 ሶርያውያን፣ ሽዱሽተ ግብጻውያን፣ ኣርባዕተ ፊሊፒናውያን፣ ሰለስተ ህንዳውያንን ኣብ መጀመርታ ኣብቲ ከባቢ ብዝነበረት መርከብ ድሕሪ ምሕጋዞም፣ ብውሑስ መንገዲ ናብ ሃገሮም ከም ዝምለሱ ሓቢሩ። 172 ሜትሮ ዝንውሓታ ሩቢማር ምዝጉብ ዋናኣ ጎልደን ኣድቬንቸር ሺፒንግ ኮይኑ፣ ኣድራሻኣ ድማ ኣብ ወደብ ሳውስሃምፕተን ብሪጣንያ እዩ። ሑቲ ካብ መፋርቕ ወርሒ ሕዳር ጀሚሮም ዓሰርተታት ሚሳይላትን ሰብ ኣልቦ ነፈርትን ናብ ንግዳውያን መራኽብ ወንጪፎም። መንግስቲ ዓባይ ብሪጣንያ እታ ሩቢማር ዝተባህለት መርከብ ማይ ይኣትዋ ከም ዘሎን ሰራሕተኛታት እታ መርከብ ድማ ናብ ውሑስ ቦታ ከም ዝተወስዱን ገሊጹ። ኣፈኛ ሑቲ ብተወሳኺ ሓይልታቱ ኣብ ወሽመጥ ዓደን ኣብ ልዕሊ ክልተ ብኣሜሪካ ዝውነና ናይ ጽዕነት መራኽብ መጥቃዕቲ ከም ዝፈጸሙ ገሊጹ። ንሱ ወሲኹ፣ ኣብ ቀይሕ ባሕሪ ጥቓ ወደብ ሖዴዳ ዝርከብ ምክልኻል ኣየር ሑቲ ንሓንቲ ሰብ ኣልቦ ነፈርቲ ኣሜሪካ MQ-9 ሪፐር ከም ዘውደቓ ገሊጹ። ካብ ኣሜሪካ ዝተዋህበ መግለጺ ግና የለን። መጥቃዕቲ ሑቲ ብዙሓት ኩባንያታት መራኽብ ነቲ ኣስታት 12 ሚእታዊት ካብ ዓለማዊ ባሕሪ ዝካየድ ንግዲ ዝሕዝ ወሳኒ መስመር ማይ ምጥቃም ደው ከብላ ደሪኽወን ኣሎ። ሑቲ ናይ የመን ኣብ ቀይሕ ባሕሪ ብሰንኪ ዘካይዶ ዘሎ መጥቃዕትታት፣ ሓያሎ ናይ ንግድን ናይ መጓዓዝያን መራኽብ መንገደን ክቕይራ ይግደዳ ምህላወን እውን ተፈሊጡ። ኣቐዲሙ ሓደ ካብ ዓበይቲ ትካላት መጓዓዝያ ባሕርን ኣገልግሎታት ናይ ካርጎ ጽዕነትን ዓለምና ዝኾነ ኣብ ዴንማርክ ዝመደበሩ ትካል ማረስክ፣ ብሰንኪ እቲ ኣብ ቀይሕ ባሕሪ ዘሎ ናይ ጸጥታ ስግኣት ካብን ናብን ጅቡቲ ዘካይዶ ዝነበረ ምዝገባ ንግዚኡ ደው ከም ዘበሎ ኣፍሊጡ እዩ። ኣብዚ ሳልስቲ እዚ ድማ ኣብ መጓዓዝያ በጻሕቲ ዘገልግላ ዓበይቲ መራኽብ ወይ ክሩዝ ዝውንን ትካል ካርኒቫል ኮርፖሬሽን ብመንገዲ ቀይሕ ባሕሪ ዝካየድ ጉዕዞ ሰሪዝዎ ኣሎ። እቲ ትካል ዝውንነን 12 መራኽብ ብቀይሕ ባሕሪ ዝሰርዖ መንገዲ ብደቡብ ኣፍሪቃ ክቕይርኦ ምዃነን ሓቢሩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።